ወራር ግብረ ራዕዲ ህወሓት ኢትዮጵያን ምፍራስ ኣብ ዝኸፈቶ ኩናት ኣብ ጎረባብቲ ዓፋርን ኣምሓራን ዜጋታት ናብ ሞት ምምዝባልን ሃፍትን ንብረትን ኣብ ምዕናው ይርከብ። እዚ ጉጅለ ጥፍኣት ወራር ደው ብምባልን እቲ ጉጅለ ኣብ ግንባር ብምድምሳስን ኢትዮጵያ ዳግማይ ዘይትድፈር ንምግባር ሰራዊት ምክልኻልን መላእ ሓይልታት ፀጥታን ድሙቕ ታሪክ እናፀሓፉ ይርከቡ። ኣሜሪካን መሻርክታን ድማ ኣብ ኢትዮጵያ ተለኣኺ መንግስቲ ንምፍጣርን ዕላማኦም ንምፍፃምን ክብሉ ነዚ ጉጅለ ናብ ስልጣን ንምምፃእ ዝገብርዎ ዘለዉ ፃዕሪ ብጀጋን ደቃ እናፈሸለ ይርከብ። ከም ሃገር ብኮይናት ጥራሕ ዘይኮነስ ብምክንያት ፅዕንቶ ወፃኢ እናበፅሐ ዘሎ ፅዕንቶ ኢኮኖሚ ከመይ ደው ክብል ኣለዎ ብዝብል ብማዕርግ ምክትል ርእሰ ምምሕዳር ኣተሓባባሪ ምምሕዳር ሃፍቲ መንግስቲ ክልል ኦሮምያ ዝኾኑ ዶክተር ግርማ ኣመንቴ ምስ ቴሌቭዥን ዋልታ ኣብ ዝነበሮም ፃኒሒት ገሊፆም። ኣብቲ ፃኒሒቶም ኣብ ልዕሊ ኢትዮጵያ ኩሎ መዳያዊ ፅዕንቶ ተኸፊቱ ዝበሉ ዶክተር ግርማ ኣመንቴ ብፍላይ ፅዕንቶ ኢኮኖሚ ንምቕናስ ብወገን መንግስቲ ኣብ ዝተሰርሑ ስራሕቲ መብርሂ ሂቦም። ከዚ በፊት እንደምታውቁት ከግብርና መር ወደ ኢንዱስትሪ መር የሚል ኢኮኖሚ እሳቤ ነበረን። ቅድሚ ሕዚ ከም ዝፍለጥ ካብ ሕርሻም ናብ ኢንዱስትሪ ብዝብል ናይ ኢኮኖሚ ሓሳብ ነይሩና። ኮይኑ ግና ብዙሕ ውፅኢት የምፀን። ኣብ ክልተ ዘርፍታት ጥራሕ ኢና ጠመተ ጌርና፣ ሓደ ብዙሕ ኣቕሚ ኣለና፣ ካልኣይ ሕርሻም ናብ ኢንዱስትሪ ብምስጋር ኣብ ሕርሻም እኹል ስራሕ ኣይትሰርሐን። ስለዚ ሕርሻ ከይዓበየም ኢንዱስትሪ ክዓቢ ስለ ዘይኽእል ዝተደለየ ርሕቐት ኣይትኸደን። ሕርሻም ንበይኑ ኢንዱስትሪ ንበይኑ እኹሎ ይኮነን ብዘለና ዓቕሚ ክነስፍሖ ኣለና። ኣብ ትሕቲ ሰሃራ ዝርከባ ሃገራት ኣፍሪካ ካብ ረድኤት ወፅን ብናይ ባዕለን ምህርቲ ተወዳደርቲ ብምዃን ተረባሕቲ ክኾናን ዓርሰን ክኽእላን ብዝብል ኣሜሪካ ኣግዋ ዝተባሃለ ካብ ቀረፅ ነፃ ዕዳጋ ብምምችቻዋ ኢትዮጵያ ወሲኽ ብርክት ዝበለ ሃገራት ኣፍሪካ ተረባሕቲ ምዃንን ይፍለጥ። ኮይኑ ግና ጉጅለ ህወሓት ብውዲት ናብ ስልጣን እንተዘምፃኽዎ ትብል ኣሜሪካ ኣብ ልዕሊ ኢትዮጵያ ፅዕንቶ ንምግባር ኢትዮጵያ ካብ ኣግዋ ኣጊዳታ እያ። ውሳነ ኣሜሪካ ኢትዮጵያ ብፅዕንቶ ንምንብርካኽ ዝዓለም እንትኸውን ኮይኑ ግና ኣብ ዓድዋ ነፃነትና ዘኽበርና ንሕና ኢትዮጵያውያን ብኣግዋ ኣይንምብርካኽን ክብሉ ዶክተር ግርማ ኣመንቴ ይገልጹ። የሚቀንሰው ነገር የለም ማለት አይደለም፣ የሚፈጥሮ ተጽዕኖ የለም ማለት አይደለም። ዝንከየ ነገር የለን ማለት ኣይኮነን፣ ዝፈጥሮ ፅዕንቶ የለን ማለት ኣይኮነን። ኮይኑ ግና ካብ ዝኾነ ይኹን ቦታን ግዜን ሉዓላውነትናም ናብ ዋጋ ዕዳጋ ነውርደሉ ምክንያት የብልናን። ኣገዋም ጥራሕ ዘይኮነስ ካልኦት ነገራት እንተዘይብዝሰኸቦ እውን ንሕናም ኢትዮጵያውያን ነፅነትናን መንነትና ንሓሊፍና ዘይንህብ ምዃንና ንሳቶም እውን ኣንዳዕድኦም ዝፈልጥዎ እዩ። ኢትዮጵያ ኢኮኖሚ ወሲኹ ኩለ መድያዊ ፅዕንቶ ዋላ እንተተገበረ ህዝባ ግና ሎሚ እውን ከም ትማሊ ንፅዕንቶ ዘይንምብርከኽ ህዝብታት ምዃንና ክፈልጡ ይግባእ ክብሉ ይገልፁ። ብፍላይ ድማ ቀዳማይ ሚኒስተር ኣብዪ ኣሕመድ ናብ ግንባር ንምውፋር ምውሳኖ ምስዒቡ ኣብቲ ህዝቢ ዝተፈጠረ ምልዕዓል ኢትዮጵያ ሎሚ እውን ላዕላውነታ ኣብ ዋጋን ዕዳጋን ከም ዘይትእቱ ንዓለም ዘመስከረ እዩሎም። ኣብ ክልል ኦሮምያ ንወፍሪ ህልውና ዝተውሃበ ምላሽ ልዑል ከም ዝኾነ እዮም እቶም ሓላፊ ዝተዛረቡ። ብፍላይ ፅዕንቶ ኢኮኖሚ ደው ንምባል ኣብ ስራሕቲ ልምዓት ጠመተ ሂብካ ምስራሕ ቀንዲ መፍትሒ ብምዃኑ ነበርቲ እቲ ክልል ልምዓት ብምቕፃል ከምኡ እውን ካብ ስንቂ ምቕባል ክሳዕ ግንባር ምውፋር ዘርእይዎ ዘለዉ ደጀንነት ይበል ዘብል እዩሎም። ስንቂ ብማቀበል ብማዘጋጀት ስንቂ ካብ ምቕባል ሓሊፉም ኣብ ዝተፈላለዩ እዋናት ብሰልፊ እናወፁም ድጋፍ ኣመሃብ ዝበፅሐናም ውሽጣውን ግዳዋን መጥቃዕትም ካብ ምቅዋም ጀሚሩም ካብ ጫፍ ክሳብ ጫፍ ተላዒሉ ደጀን ሰራዊት ምዃኑ ዘረጋገፀ ህዝቢ እዩ ዘለና። ብልምዓት ድማ ኣብ ዘራእትም እናተሰርሐ ዘሎ ኩነታት ይበል ዘብል እዩ። ኣብ ውሽጢ ሃገር ይኹን ወፃኢ ሃገራት ዘለዉ ኢትዮጵያውያን ኣብዚ ወሳኒ ሰዓት ዘለዉ ኣፈላለያት ናብ ጎኒ ብምግዳፍ ብሓደ ደው ምባልን ጸላእቲ ሓይልታት ውሽጥን ወፃእን ክምክትዎም ኣለዎም ክብሉ ዶክተር ግርማ ኣመንቴ መልእኽቶም ኣመሓላሊፎም።